ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናብ ሳልሳይን መዛዘምን ሰሙኑ ኣቕኒዑ ዝርከብ ቱር ዲ ፍራንስ ሰንበት 16 ሓምለ መበል 15 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ኣብ ተራር ዓቐብ ዝተዛዘመት 179 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብዛ ብዓቐበት ዝተጎብአት መድረኽ 107 ነጥቢ እዩ ኣብ ናይ ዓቐብ ተቐሪቡ። ኣብተን ኣብ ቅድሚት ዝህልዋ ሓሙሽተ ናይ ዓቐብ ቅጽበታዊ ውድድር ቀዳማይ ኮይኑ ዝዕወት ተቐዳዳማይ ብድምር 37 ነጥቢ እዩ ናብ ሕሳቡ ኣታዊ ዝገብር ነይሩ። ትማሊ ንሸውዓተ ተቐዳደምቲ ዝኸሰረ ቱር ዲ ፍራንስ ዛጊት 18 ተቐዳደምቲ ካብዚ ውድድር ተኣልዮም ኣለዉ። ናይዛ መበል 15 መድረኽ ስሎቬንያዊ ታደይ ፖጋቻ ክዕወተላ ከም ዝኽእል እዩ ኣቐዲሙ ቅድሚ ምጅማር ጸወታ ተገሚቱ። ንፖጋቻ ተኸቲሎም ድማ ከም ዮናስ ቪንጌጋርድ፣ ካርሎስ ሮድሪገዝ፣ ጁልዮ ቺኮነ፣ ጃይ ሂንድለይ፣ ኣዳም ያተስ፣ ቲቦ ፒኖ፣ ሚካኤል ውዱስ፣ ፌሊክስ ጋለን ቶማስ ፒትኮክን ዝኣመሰሉ ተቐዳደምቲ ናይ መድረኽ ዓወት ከመዝግቡ ዝተገመቱ ተወሰኽቲ ተቐዳደምቲ ነይሮም። ዓባይ ጉጅለ ካብ 175 ኪሎ ሜተር ኣትሒዛ ክትበታተን ጀሚራ። ኣብ 164 ኪሎ ሜተር ንስቴፋን ኩንግ፣ ኣልቤርቶ ቤቲዮል፣ ኔልሰን ፓውሎ ዝኣመሰሉ ተቐዳደምቲ ዝሓቖፈት ትሽዓተ ዝኣባላታ ጉጅለ ኣብ ቅድሚት ተመስሪታ። ይኹን እምበር፣ እዛ ጉጅለ ኣብ 153 ኪሎ ሜተር ብዓባይ ጉጅለ ተጎቢጣ። ኣብ 140 ኪሎ ሜተር ንዎንት ቫን ኣርት፣ ማርክ ሶለር፣ ሚካኤል ኪዊቶውስኪ፣ ሚካኤል ላንዳ፣ ጁልያን ኣላፊሊፐ፣ ዎንት ቫን ኣርት፣ ሩይ ኮስታ፣ ማቲው ቫን ዶር ፖል፣ ቲቦ ፒኖትን ሚካኤል ውዱስን ዝነበርዋ 25 ዝኣባላታ ጉጅለ ኣብ ቅድሚት ከም እንደገና ተመስሪታ። ኣብ 128 ኪሎ ሜተር ኤርትራዊ ቢንያም ግርማይ ዝርከቦም 20 ተቐዳደምቲ ኣብ ዓባይ ጉጅለ መውደቕቲ ኣጋጢሞም እኳ እንተነበረ፣ ኩሎም ግን ውድድሮም ክቕጽሉ እዮም ክኢሎም። ኣብ 139 ኪሎ ሜተር ፈረንሳዊ ጁልያን ኣላፊሊፐን ካዛኪስታናዊ ኣሌክሰይ ሉሴንኮን ካብ ቀዳመይቲ ጉጅለ ሞሊቖም። ካልኣይቲ ጉጅለ ተወሰኽቲ ተቐዳደምቲ ስለ ዝተወሰኽዋ ቁጽራ ናብ 36 ዓሪጉ። ኣብ 107 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ጁልያን ኣላፊሊፐ ቀዳማይ ብምእታው 20 ነጥቢ ወሲዱ። ኣሰሩ ዝሰዓበ ኣሌክሰይ ሉሴንኮ 17 ነጥቢ፣ ካብ ካልኣይቲ ጉጅለ ቀዲሙ ሕንጻጽ ዝረገጸ ጆናስ ኣብርሃምሰን ድማ 15 ነጥቢ ወሲዱ። ኣብ 96 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ካዛኪስታናዊ ኣሌክሰይ ሉሴንኮ ቀዳማይ ብምእታው 10 ነጥቢ ወሲዱ። ጁልያን ኣላፊሊፐን ጁልዮ ቺኮንን ድማ ካልኣይን ሳልሳይን ብምእታዎም ብቐደም ሰዓብ 8ን 6 ነጥቢ ወሲዶም። ኣብ 86 ኪሎ ሜተር ሞሊቖም ዝጸንሑ ሉሴንኮን ኣላፊሊፐን ብክትሃድኖም ዝጸንሐት ጉጅለ ተታሒዞም። ጠቕላላ ድምር ናይዛ መራሒት ጉጅለ ድማ ናብ 38 ተቐዳደምቲ በሪኹ። ኣብ 65 ኪሎ ሜተር ኣባል ቤልጂማዊት ክለብ ኢንተርማርሼ ዋንቲ ሰርከስ ፖርቱጋላዊ ሩይ ኮስታ ካብ ቀዳመይቲ ጉጅለ ሞሊቑ። ይኹን እምበር ሩይ ኮስታ ኪንዮ 56 ኪሎ ሜተር ክኸይድ ኣይከኣለን፣ ተጎቢጡ። ኣብ 55 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኢጣልያዊ ጁልዮ ቺኮነ ቀዳማይ ብምእታው 10 ነጥቢ ወሲዱ። ዎንት ቫን ኣርትን ሪጎበርቶ ኡራንን ድማ ካልኣይን ሳልሳይን ብምእታዎም ብቐደም ሰዓብ 8ን 6 ነጥቢ ወሲዶም። ኣይጸንሑን፣ ዎንት ቫን ኣርት፣ ክርስቲስ ኔይላንድስን ዎንት ፖሊስን ኣሰሩ ስዒቦም። ኣብ 27 ኪሎ ሜተር ኔይላንድስ ካብ ቀዳመይቲ ጉጅለ ድሕሪ ምትራፉ ናብ ካልኣይቲ ጉጅለ ተመሊሱ ጸወቱ ቀጺሉ። ኣብ 26 ኪሎ ሜተር መራሒት ጉጅለ ንኻልኣይቲ ጉጅለ ናይ 1 ደቂቕን 10 ካልኢትን ንዓባይ ጉጅለ ድማ ናይ 6 ደቃይቕ ጋግ ኣንጺፋትላ ነይራ። ኣብ 14 ኪሎ ሜተር ዎንት ፖሊስን ቫን ኣርትን ኣብ ቅድሚት ንበይኖም ተረፉ። ኣብ 11 ኪሎ ሜተር ዎንት ፖሊስ ናህሩ ኣዛይዱ ንቫን ኣርት ሓዲግዎ ከደ። ዎንት ፖሊስ ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ ሓደ ዓመትን 146 መዓልታትን ኣብ ቮልታ ኣንዳሉስያ እዩ። ኣብ 8.5 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዎንት ፖሊስ ቀዳማይ ብምእታው 5 ነጥቢ ወሲዱ። ዎንት ፖሊስ ናህሩ ከየዝሓለ ንውድድሩ ብ4 ሰዓትን 40 ደቂቕን 45 ካልኢትን ብምዝዛም ዕዉት መበል 15 መድረኽ ቱር ዲ ፍራንስ ኮይኑ። ዎንት ቫን ኣርት ብ2 ደቂቕን 8 ካልኢትን ድሒሩ ካልኣይ፣ ማቲው ቡርጋውዲ ድማ ብ3 ደቃይቕ ድሒሩ ሳልሳይ ተርታ ሒዙ ኣትዩ። ድሒሮም ቅጽበታዊ ውድድር ዘካየዱ ታደይ ፖጋቻን ዮናስ ቪንጌጋርድን ካብ ዕዉት መድረኽ ብ6 ደቂቕን 4 ካልኢትን ድሒሮም ብቐደም ተኸተል መበል 16ን 17ን ተርታ ኣትዮም። ቢንያም ግርማይ ካብ ዕዉት መድረኽ ብ34 ደቂቕን 28 ካልኢትን ድሒሩ መበል 134 ተርታ ሒዙ ውድድሩ ዛዚሙ። ዕዉት መድረኽ ዎንት ፖሊስ መበል 68 ሆላንዳዊ ኣብ ቱር ዲ ፍራንስ ናይ መድረኽ ዓወት ከመዝግብ ዝኸኣለ ተቓዳማይ ኮይኑ። ብዘይካዚ ወዲ 35 ዓመትን 288 መዓልታትን ዎንት ፖሊስ ብዕድመ ዝዓበየ ኣብ ቱር ዲ ፍራንስ ናይ መድረኽ ዓወት ዝተጎናጸፈ ተቐዳዳማይ ንምዃን በቒዑ። በዚ መሰረት ዴንማርካዊ ዮናስ ቪንገጋርድ ብ62 ሰዓትን 34 ደቂቕን 17 ካሊእትን ብጫ ማልያ ዓቂቡ ናብ ዕረፍቲ ኣቕኒዑ ኣሎ። ታደይ ፖጋቻ ብ10 ካሊእታት ድሒሩ ይስዕቦ። ካርሎስ ሮድሪገዝ ብ5 ደቂቕን 21 ካሊእትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ3 ሰዓትን 55 ደቂቕን 7 ካሊእትን ድሒሩ መበል 125 ተርታ ሒዙ ኣሎ። ብነጥቢ ያስፐር ፊሊፕሰን ብ323 ነጥቢ መሪሕነቱ ዓቂቡ ኣሎ። ማድስ ፔደርሰን ብ179 ነጥቢ ካልኣይ፣ ብሪያን ኮካርድ ብ178 ነጥቢ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ90 ነጥቢ ሻምናይ ተርታ ሒዙ ኣሎ። ኢጣልያዊ ጁልዮ ቺኮነ ብ58 ነጥቢ ሓድሽ ኣንበሳ ዓቐብ ቱር ዲ ፍራንስ ኮይኑ፣ ኔልሰን ፓውሎስ ብ58 ነጥቢ ብመዓልቲ ተበሊጹ ካልኣይ፣ ዮናስ ቪንጊጋርድ ብ54 ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ካርሎስ ሮድሪገዝ ብ5 ደቂቕን 11 ካሊእትን ድሒሩ ይስዕቦ። ፌሊክስ ጋል ብ14 ደቂቕን 29 ካሊእትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ መበል 20 ተርታ ተቐሚጡ ኣሎ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ኢኒዮስ ብ3 ደቂቕን 22 ካሊእትን ድሒራ ትስዕባ። ዩናይትድ ኣረቢያን ኤሚሬትስ ብ7 ደቂቕን 39 ካሊእትን ድሒራ ሳልሳይ ተርታ ሒዛ ኣላ። ቱር ዲ ፍራንስ ሶኒ 17 ሓምለ ኣብ ዕረፍቲ ድሕሪ ምውዓል፣ ሰሉስ 18 ሓምለ ብመበል 16 መድረኹ ክቕጽል እዩ። ኣብ መበል 16 መድረኽ ተቐዳደምቲ 22.4 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር ከካይዱ እዮም። ቻምፒዮን ኣፍሪቃ ናይ ዝሓለፉ ክልተ ዓመታት ኤርትራዊ ተቐዳዳማይ ኢጣልያዊት ጋንታ ግሪን ፕሮጀክት ባርዲያኒ ሄኖክ ሙሉብርሃን ኣብ ቻይና ኣብ ዝተኻየደ ሸሞንተ መድረኻት ዘለዎ ቺንግሃይ ሌክ ተዓዋቲ ብጫን ቀጠልያ ማልያን ብምዃን ውድድሩ ዛዚሙ። ሄኖክ ሙሉብርሃን ካብዚ ሸሞንተ መድረኻት ኣብ ሽዱሽተ መድረኻት ምስ ቀዳሞት ሸውዓተ ኮይኑ ውድድሩ ክዛዘም ክኢሉ እዩ። ብፍሉይ ብቐዳም ኣብ ዝተኻየደ ሻውዐይቲ መድረኽ ብቕጽበታዊ ውድድር ንመወዳድርቱ ራሕሪሕዎም ብምእታው፣ ነታ ብነጥቢ ቀዳማይ ንዝኾነ ተቐዳዳማይ እትወሃብ ቀጠልያ ማልያ ምሉእ ንምሉእ ኣውሒስዋ እዩ ናብዚ ሰንበት 16 ሓምለ ዝተኻየደ መዛዘሚትን ሻምነይትን መድረኽን ኣትዩ። ሄኖክ ሙሉብርሃን ንቀጠልያ ማልያ ካብ ሳልሳይ መድረኽ ጀሚሩ እዩ ሒዝዋ ጸኒሑ። ሄኖክ ሙሉብርሃን ብቐዳም ቀዳማይ ብምውጻእ ኣብ ብጫ ማልያ ምስ ኡራጋያዊ ኣንቶኒዮ ፋጉንደስ ዝነበሮ ናይ ግዜ ፍልልይ ናብ ሰለስተ ካሊት ብምውራድ እዩ ናብ ሻምነይቲ መድረኽ ኣትዩ። ሰንበት ኣብ ዝተኻየደት ሻምነይቲ መድረኽ ድማ ሄኖክ ሙሉብርሃን መበል 15 ተርታ ብምውጻእ ንኡራጋያዊ ኣንቶኒዮ ፋኩንደስ ቀዲሙ ስለ ዝኣተወ፣ ነታ ብ75 ነጥቢ ዘውሓሳ ቀጠልያ ማልያን ንብጫ ማልያን ደሪቡ ክዕወተለን ክኢሉ። ኣንቶኒዮ ፋኩንደዝን ሄኖክ ሙሉብርሃንን ውድድሮም ብ31 ሰዓትን 14 ደቂቕን 52 ካሊትን ብማዕረ እዮም ዛዚሞም። እንተኾነ፣ ሄኖክ ሙሉብርሃን ንመወዳድርቱ ብነጥብን ብመዓልትን ስለ ዝበለጾ ክልተ ማልያ ክውንን ክኢሉ። ሄኖክ ሙሉብርሃን ኣብ ማልያ ኣንበሳ ዓቐብ እውን ብ13 ነጥቢ ሳልሳይ ኮይኑ ውድድሩ ብምዝዛም ሰለስተ ግዜ ኣብ ፖድየም ክድይብ ክኢሉ እዩ። ዕዉት ኣንበሳ ዓቐብ ኮይኑ ብ18 ነጥቢ ዝተዓወተ እውን ወዲ ጋንቱ ንሄኖክ ሙሉብርሃን ኑሪ ኣለስዮ እዩ። ሄኖክ ሙሉብርሃን ዝወዳደረላ ጋንታ ግሪን ፕሮጀክት ባርዲያኒ ነተን ኣብ ውድድር ዝተሳተፋ 20 ክለባት ብምብላጽ ዝበለጸት ጋንታ እቲ ውድድር ኮይና ውድድራ ዛዚማ። ብሓፈሻ ኣብዛ ጋና ዘይተዛዘመት ዓመት 62 መዓልታት ምውድዳር 9303 ኪሎ ሜተር ዘዊሩ 864 ነጥቢ ንዕኡን ንሃገሩን ኣዋህሊሉ ይርከብ። ንመበል 59 ግዜ ክካየድ ዝቐነየ ጂሮ ቺክሊስቲኮ ዴላ ቫለ ዲ ኣኦስታ ሰንበት 16 ሓምለ ብሓምሻይ መድረኹ መጋረጅኡ ዓጽዩ። ኣብዛ ናይ መወዳእታ መድረኽ ተቐዳደምቲ 99.7 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ እንግሊዛዊ ጆስዋ ጎሊከር ንውድድሩ ብ3 ሰዓትን 10 ደቂቕን 26 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኣብዚ ውድድር ተጸሚዶም ዝቐነዩ ኤርትራውያን ተቐዳደምቲ ኣባላት ደቡብ ኣፍሪቃዊት ጋንታ ኩዊሰር 6.5 ናሆም ዘርኣይ መበል 65፣ ሚልክያስ ቅዱስ ድማ መበል 69 ተርታ ኣትዮም። ብሓፈሻ ብውህሉል ግዜ ኣየርላንዳዊ ዳራን ራፌርቲ ዕዉት ናይዚ ውድድር ኮይኑ፣ ናሆም ዘርኣይ መበል 36፣ ሚልክያስ ቅዱስ ድማ መበል 71 ተርታ ሒዞም ውድድሮም ዛዚሞም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ።